ሰላም፣ ኣብ ናይ ሎማዓንቲ ቪድዮ ድሌትና ከመይ ጌርና ብእንግሊሽ ክንገልጽ ከም እንኽእል ኢና ክንርኢ። ስለዚ ኩሉ ግዜ ድሌትና ክንገልጽ ተደሊና I want to ኢልና ኢና ንጅምር። I want to ማለት ከዓ እደሊ ማለት እዩ። ስለዚ እደሊ ንብል። ሶ ንኣብነት እንታይ ክብል ይኽእል? I want to be a doctor ክብል ይኽእል እየ። I want to be፣ ኣነ ደሊ ዶክተር ክኸውን። ስለዚ I want to be a doctor and she wants to be a doctor። ሕጂ ኸዓ ኣብዚ እንታይ ከተስተብህሉ ኣለኩም? ቨርብ S ይበሃል እዚ ማለት እዩ። S ክንውስኽ ከለና ኩሉ ግዜ ኣብ መነ መን ኢና S ንውስኽ እንተኢልና፣ he, she, it ክኾን ከሎ ቨርብ S ኢና ንጥቀም ማለት እዩ። ካልኦት ክኾኑ ከለዉ ኸዓ I፣ we፣ they ክኾኑ ከለዉ እዚኦም ከ ቨርብ 1 ዝበሃል ማለት እዩ። ቨርብ 1 ማለት ብዘይ S ማለት እዩ። ቨርብ S ዝበሃል ከዓ ነታ ቨርብ S ንውስኸላ። ንኣብነት ኣብዚኣ እንተሪእኩማ I ቨርብ 1 እዩ ዝወስድ ኢልና። ስለዚ ብዚኣ S ኣይንጥቀምን። እንታይ ትኸውን? I want to be a doctor ጥራይ ትኸውን። ከምታ ዝበልኩኹም he, she, it እንተኾይነን ከዓ ንሱ ማለት እዩ። He, she ንሳ፣ it ከዓ ንነገራት ማለት እዩ። ስለዚ she wants፣ S ተጠቂምና ኣብዚኣ ከምዛ ትሪእዋ ዘለኹም ማለት እዩ። She wants to be a doctor ንብል ኣለና። ስለዚ she, he, it ክንጥቀም ከለና ቨርብ S ንጥቀም ኩሉ ግዜ። ከምዛ ትሪእዋ ዘለኹም ኣብ ትሕቲኣ ከዓ he wants to be a doctor ትብል ኣላ። ኦኬ፣ then they want to be a doctor. They want to be a doctor. እዚኣ ትሪእዋ ዘለኹም ከዓ they want to be a doctor። ንሳቶም ዶክተር ክኾኑ ደልዩ። ዶክተር፣ I want to ድሌትና ንምግላጽ ኢና ንጥቀመሉ። ዝኾነ ነገር ከም ዝደሊ ንምባል ንጥቀመሉ። ስለዚ ከም ዝበልኩኹም ከዓ ፍሉይነት ኣሎ ማለት እዩ። ንሳ ትደሊ ክንብል ከለና she wants ንብል። ንሱ ይደሊ ክንብል ከለና he wants ንብል። ኣነ ይደሊ ክንብል ከለና ግን I want ኢና ንብል። ስለዚ ከም ትሪእዎ ዘለኹም she wants to፣ she ስለ ዝበልና ማለት እዩ። I ክንጥቀም ከለና ግን I want to ንብል፣ ብዘይ S ንጥቀም። እዚ እዩ እቲ ፍሉይነት። ስለዚ ድሌትና ክንገልጽ ኩሉ ግዜ I want to ንጥቀም። ከም ዝደሊ I want to learn English ክብል ይኽእል እየ። እንግሊሽ ክመሃር ደሊ። ንኣብነት ብሓንሳብ ኮይንና ሕጂ ኤግዛምፕል ክንሰርሕ ክንፍትና። ኦኬ፣ ንኣብነት ኣነ እንግሊሽ ክመሃር ደሊ ክንብል ተደሊና እንታይ ንብል? I want to learn English. I want to learn English ይብል ማለት እዩ። ኦኬ፣ you see, I want to እደሊ። She ክኸውን ከሎ ቨርብ S እዩ ዝወስድ ኢልና። ስለዚ እንታይ ይኸውን? She wants ንብል ማለት እዩ። She wants እዚ ከም ዘለዎ እዩ ዝኸውን። To learn English ዝብል ዘሎ ከም ዘለዎ ማለት እዩ። ስለዚ to ኢልና ንቕጽል ማለት እዩ። She wants to learn English. He ክኸውን ከሎ ኸዓ wants the same ማለት እዩ። He wants to ኢልና ንቕጽል። ኦኬ፣ it ክኸውን ከሎ wants to ንጥቀም ማለት እዩ። ይቕጽል። You ክኸውን ከሎ ግን ቨርብ 1 እዩ ዝወስድ ኢልና። ስለዚ you want ንብል ማለት እዩ። You want to learn English ኢልና ንቕጽል። ኦኬ፣ we ክኸውን ከሎ ኸ ንሕና we want እዩ ዝኸውን። እዚ እውን ቨርብ S ኣይወስድን እዩ። We want to learn English ንብል ማለት እዩ። They ክኸውን ከሎ ኸ they want to learn English ኢልና ንቕጽል። ስለዚ ኣብዚኣ እታ ቀንዲ ፍሉይነት ከተስተብህሉላ ደልየ ዘለኹ ነገር እንታይ እንተኢልኩምኒ፣ ኩሉ ግዜ he, she, it ንጥቀም እንተሃሊና ቨርብ S ንወስድ ማለት እዩ። ስለዚ wants ትኸውን። I want, I mean, she wants, sorry, she wants ይኸውን ማለት እዩ። She, he, it እንታይ ይወስዱ? ቨርብ S ይወስዱ። ስለዚ እንታይ ንጥቀም? She wants፣ S ንውስኸላ ማለት እዩ ኣብ መጨረሽታ። እዚኦም ክኾኑ ከለዉ ግን ኣነ፣ ንሕና፣ ንሳቶም ክኾን ከለዉ ከዓ እንታይ ንጥቀም? Want ኣን ኮላ ብዘይ ቨርብ S ማለት እዩ። ስለዚ እንታይ ይኸውን? I want, I want to do like this. ጀነራሊ ከጠቕልለልኩም እንተኾይነ I want to ድሌታትና ንምግላጽ ኢና ንጥቀመሉ። ፍሉይነት ግን ኣብዚ ንሳ ትደልን ኣነ ደሊ ክንብል ከለና ኩሉ ግዜ እዛ S ፍሉይነት ትፈጥር እያ ማለት እዩ። She wants ንሳ ትደሊ፣ she wants to be a doctor, he wants to be a doctor ንብል። I ክንብል ከለና ግን I want to be a doctor ንብል። ከምኡውን they ክንብል ከለና They want to be a doctor. And we ክንብል ከለና we want to be a doctor. ኦኬ፣ ስለዚ ነዚ ይመስል። የቐንየለይ።